ምስ SBS ትግርኛ ኢኹም ዘለኹም። ሰላም ተኸታተልቲ ሬድዮ SBS መደብ ሞዛይክ ባህሊ መኮንን ተስፋዬ ከመይ ትቕንዩ? ሎሚ ኣመለኻኽታና ቀላሲ ጉዕዞ ህይወትና እዩ ዘርእስቱ ተስፋ ገርግስ ሃብተ ዘዳለዎ ጽሑፍ እየ ሒዘልኩም ቀሪበ ዘለኹ። ሰናይ ምክትታል። ኣመለኻኽታና ቀላሲ ጉዕዞ ህይወትና እዩ ጸሓፊ ተስፋ ገርግስ ሃብተ። ኣብ ስነ ተረት ቻይናውያን እቲ እምባታት ዘልግስ ዓሻ ኣረጊት ሰብኣይ ዩ ጓንግ ዩሻን እናተባህለ ዝዝንቶ ኣዝዩ ፍሉጥ ጽውጽዋይ ኣሎ። እቲ ጽውጽዋይ ንኣገዳስነት ጽንዓትን ነቕ ዘይብል ሓሳብን ዘጉልሕ እዩ። እቲ ዛንታ ቅድሚ ልደተ ክርስቶስ ኣብ ሓንቲ ቻይናዊት ዓዲ ከም ዝተፈጸመ እዩ ዝንገር። እቲ ዓዲ ኣብ በሪኽ ቦታ ዝተደኮነት ኮይና ኣብ ትሕቲኣ ግን ሰፋሕቲ ናይ ሕርሻ ጐላጉል ነበራ። ገዛ ናይ ሓንቲ ስድራ ኣብ ቅድማኣ ሓደ ጎቦ ስለ ዝነበረ ነቲ ናይ ሕርሻ ቦታኣ ኣብ ገዛኣ ኮይና ክትከታተሎ ትጽገም ነበረት። እቲ ኣብ ቦታ ስድራ ዝነበረ ሽማግለ ሰብኣይ ከዓ ሓደ ሓሳብ መጾ። ነቲ ጎቦ ኻብ ቅድሚ ገዝኦም ሓክሒካ ምእላ እዩ። ብድሕሪ እዚ ደቁ ኣኽቲቱ ኣብ ትርፊ ግዜኡ ነታ ጎቦ ክፍሕቋ ጀመረ። ነዚ ዝረኣዩ ደቂ ዓዲ ተግባራት እቲ ሰብኣይ ኣስደሚምዎም። እዚ ስጥዑይ ሰብ ዝገብሮ ስራሕ ኣይኮነን፣ ክንዲዚ ዝኣክል ጎቦ ብዓቕሚ ሓንቲ ስድራ እሞ ኸዓ ብዘይጠቅም መሳርሒ ውዒትካ ኸተልግሶም ሕሳብ ብሃምነት ጥራይ እዩ፣ ካልኡ ግዳ ዘይገብር እናበሉ ኸባጭውሉን ኰቋና ጽብዎን ጀመሩ። ትገብሮ ዘለኻ ጌጋ እዩ ኢሎም ስለ ዘይሰምዖም እውን እቲ ዓሻ ኣርጊ ሰብኣይ ዝብል ቅጽል ኣጥበቕሉ። ንሱ ግን ነቶም ዝተበግሶ ዘቋና ጽቡ ደቂ ዓዱ ብህድኣት ከምዝ ኽብል እዩ መሊሱሎም። ኣነን ወለዶይን እናሰሰናን እናሓየልናን ኢና ንኸይድ፣ እዚ ጐቦ ግን ኣይውስኽን እዩ። ሓደ መዓልቲ ኸዓ ተካእቲ ወለደይ ጐልጐል ክገብርዎ እዮም። ኣብ ጐዝኦም ኮይኖም ከዓ ኣስተርሕዮም ድማ ሕርሽኦም ክቋጻጸሩ እዮም። ብርግጽ እቲ ጐቦ ብባህርያዊ መስርሕ እውን እንተኾነ ግዝፉ ይንክ እምበር ኣይውስኽን እዩ። ሓይልን ጥበብን ደቂ ሰብ ግን ካብ ግዜ ናብ ግዜ እናደንፍዐ እዩ ዝኸይድ። እቲ ዋና ነገር ንጹር ራእይን ሕልምን ክህሉ የድሊ። ነቲ ራእይን ሕልሚ ዘተግብር ጽኑዕ ውሳነን ተበግሶን ድማ ይሓትት። እዚ ኻብ ቁኑዕ ኣመለኻኽታ ነገራት ዝምጩ እዩ። ደቂ ሰብ ውፅኢታት ኣተሓሳስባና ምዃንና ብብዙሓት ፈላጣት ንብዙሕ ዓመታት ብዝተፈላለዩ ኣገባባት ተነጊሩ እዩ። የግዳ ነዚ ምስጢር ፈሊጦም ኣብ መዓላ ዘውዕልዎ ውሑዳት እዮም። ስለ ዝኾነ እዩ ድማ ዕውታት ካብ ዘይዕውታት ዝውሕዱሉ ዓለም ዘላትና። መብዛሕትና ዓለምና ብጸገማትን ሽግራትን ከም ዝተጐብአት ጌርና ኢና ንጥምታ። ይኹን እምበር ከምቲ ቻይናዊ ሽማግለ ቅድም ብሕልናና ክንየቱ ጐቦ እንተርኢና ነቲ ሰፊሕ ጐልጐል ብቐሊሉ ኸነረኻኽበሉ ምዃንና ክንግንዘብ ኢና። ዓለምና ማእለያ ብዘይብሎም ጸጋታት ዝተመልአት እያ። ገሊኦም ጸጋታት ዝድህሰሱን ዝረአዩን እዮም። እዞም ኵሎም ባህርያዊ ጸጋታት ድማ ኣብነት እዮም። ወዲ ሰብ እውን ንገዛ ርእሱ እቲ ዝኸበረን ዝበለጸን ኣካል ናይ ጸጋታት እዩ። ካልኦት ድማ ዘይረአዩን ዘይጭበጡን እዮም። ፍልጠት፣ ንቕሓት፣ ንጹር ራእይ፣ ዕላማ ህይወት፣ ክገብር እየ ዝብል ኒሕ ሒደት ካብ ኣብነታት እዮም። ኣብ ህይወትና ዕውታት ዝገብሩና ፍልጠትን ንቕሓትን እንተወኒና ነቶም ካልኦት ክንውንኖምን ከነተግብሮምን ንጽገም ኣይመስለንን። ንቕሓት ውፅኢት ፍልጠት እዩ። ኩሉ ነገር ብንቕሓት ምስ ንገብሮ ናይ ምዕዋት ተኽእሎና ኩሉ ሳዕ ልዑል እዩ። ንቕሓት ማለት ንኣተሓሳስባኻ ብኣፍልጦ ምቕናይ ማለት እዩ። ኣተሓሳስባኻ ምቕናይ ማለት ድማ ኣብ ልዕሊ ኩነታት ኣረኣያኻ ምምዕርራ እዩ። ዘይሩ ዘይሩ ዓወትና ወይ ውድቀትና ኣብ እተሓሳስባናን ኣረኣእያናን እዩ ዝምርኮስ። እቲ ቻይናዊ ሽማግለ
ዝወሰደ ግዜ ብዘይገድስ ነዝጎቦ ኩዒትና ኸነልጉሶ ኢና ዝብላ ረኣያን ስለ ዝነበሮ እዩ ክንድኡ ዝኸውን ግዙፍ መደብን ተበጉሶን ዝገበረ። ንነገራትን ኩነታትን ብኸመይ ንርእዮምን ኣብ ረብሓና ንውዕሎምን ኣብቶም እንመርጾም ቃላት ከይተረፈ ይምርኮስ እዩ። ንኣብነት ሓደ ዝመደብናዮ ከይንትግብሮ ዝዕንቅፀና ወይ ዘሰናኽነልና ኩነታት ጸገም ዲና ንብሎ ብድሆ እቶም ነን ዝገጠሞም ዕንቅፋታት ጸገም ወይ ሽግር እዩ ኢሎም ዘጠምቑ ሰባት ካብ ጸገም ክገላገሉ ዘለዎም ተኽእሎ ኣዝዩ ጸቢብ እዩ። ሓደ መማረሪ ሰብ ካብ ምምራር ክገላገል ዳርጋ ኣይረኣይን እዩ። ብኣንጻሩ ንዝገጥሞ ሽግር ብድሆ ኢሉ ዝጽውዖ ወይ ዝገልጾ ሰብ ከይተዓወተ ኣይተርፍን እዩ። ምኽንያቱ እቲ ብድሆ ዝብል ቃል ንሓደ ዓንቃፍ ኹነት በዲህካ ናይ ምዕዋት መልእኽቲ ስለ ዘለዎ መሰረት ኩሉ ነገር ሓሳብ እዩ። ሓሳብ ድማ ብጽባቐ ተነድቀ እዩ። ብሉጻት ሓሳባት ዘመንጭው ሰባት ኣድማዓ ስራሕ ክሰርሕ ዝኽእል ፀዓት ስለ ዘጥርዩ ብሉጻት ስራሓት ይሰርሑ፣ ከም ውፅኢቱ ድማ ዕዉታት ይኾኑ። ብሉጻት ሓሳባት ማለት ንሓድሕዶም ዝመላልኡ ካብ ንሓድሕዶም ናይ ምድማር ወይ ምውስሳኽ ባህሪ ዘለዎም ኣብ ዝተወሰነ ንጹርን ዕላማ ብምትኳር ጭቡጥ ወታዊ ውፅኢት ንምርካብ ተባሂሎም ዝሕሰቡ ወይ ዝሕለኑ እዮም። ብሉጻት ሓሳባት ብእወታዊ ድርኺት ዝጥነሱን ንምትግባሮም ትዕግስትን ኣብ ዕላማ ጸኒዕካ ምብዳህን ይሓቱ። ክትቃንዮም ልቦናን ምስትውዓልን ይሓቱ። ሓንሳብ ኣብ መትረብ ትግባርን ተኣትዮም ዝዓግቶም ሓይሊ ኣይህሉን። ብሉጻት ሓሳባት ዘመንጭው ሰባት ብስኖ ኣእምራዊ ኣቃውምኦም እውን እንተ ኣስተውዒልናሎም ትስፍዋትን ኣብ ልዕሊ ህይወት እወታዊ ኣመለኻኽታን ዘለዎምን እዮም። ዘይብሉጻት ሓሳባት ድማ ብኣንጻሩ ንሓድሕዶም ዝፈራረሱ ፋሕ ጭንግራሕ ዝበለ ኣቃውማ ዘለዎም መጥመር ዘይብሎም ዘይውፅኢታውያን እዮም። ዘይብሉጻት ሓሳባት መብዛሕትኡ ግዜ ካብ ኣፍንጮም ኣርሒቖም ብዘይሓስቡ ኣዕናዊ ባህርያት ዘለዎም ናይ ካልኦት ዓወት ክርእዩ ዘይደልዩ ሓሳዳትን ስቓይ ካልኦትን ዝሐጉሶምን ተስፋ ዝቖረጹ ሕነ ናይ ምፍዳይ ስምዒት ዝገዝኦም ናይ ጽባሕ ዓወት ብናይ ሎሚ ጻዕሪ ከም ዝረጋገጽ ንምስትውዓል ዓቕሚ ዝሰኣኑ ብዝተፈላለዩ ምኽንያታት ደረጃ ፍልጠቶምን ንቕሓቶምን ትሑት ዝኾኑ ወዘተ ሰባት ይምንጩ። ሓሳብ ጸዓት ምዃኑ እንተተሰማሚዕና ዝተዋሃደ ጸዓት ክህበና ዝኽእል ሓይሊ ብደረጃ ውልቀ ሰብ ይኹን ብእኩብ ክሳብ ክንደይ ኣድማዓ ከም ዝኸውን ክንርዳእ ንኽእል ኢና። ሓሳብ ኣድማዓ ክኸውን እንተኮይኑ ግን እወታዊ ክኸውን ኣለዎ። ብዛዕባ ሃገርናን ህዝብናን ብመሰረቱ ድማ ብዛዕባ ገዛ ርእስና ክንመያየጥ፣ ሓሳባት ክንለዋወጥ፣ ዝሓሰብናዮ ድማ ተግባራዊ ክንገብር እንተኮይንና መጀመርታ ሓሳባትና ክንቃንን ምሩጻት ቃላት ተጠቒምና ክንገልጾን ክንዛተየሉን ይግባእ። ምሩጻት ሓሳባት ብምሩጻት ቃላት ክንገልጾም ከለና ናይ ምርዳእን ኮነ ናይ ምግባር ዓቕምና ብዕጽፊ ከም ዝዛይድ ምስትውዓል የድልየና። ሓይልና ክስስንን ዝደለናዮ ዕላማ ክንወቅዕ ንኽእልን ሓሳባትና ኣብ ሓደን ተስሚርና ጥራዩ ክውን ክኸውን ዝኽእል ሕማቓት ቃላት ፀሓያይ ሓሳባት እዮም ክመሓው ጥራይ እዩ ዘለዎም። ዘለዓልናዮ ዛዕባ በዛ እትስዕብ ካብ ዩቱብ ዝተረኽበት ኣብነት ክንዛዝሞ። እዛ ኣብነት እዚኣ ንሓደ ሕማቅ ኩነት ብእወታዊ ኣተሓሳስባ ብኸመይ ናብ ረብሓ ክትልውጦ ከም እትኽእል እተስተምህር ድንቂ ኣብነት እያ። ነቶም ዘይንፈልጦ ቶማስ ኤዲሰን ማለት እቲ ዝዓበየ ኣሜሪካዊ መሃዚ ተባሂሉ ዝጽዋዕ መሃዝን በዓል ዋኒንን ዝነበረ ህቡብ ኣሜሪካዊ እዩ። ቶማስ ኤዲሰን 1854 ኣብዘይ ሰዓቱ ካብ ትምህርቲ ወፂኡ ሓንቲ ብዝባና ናይ ብሕትን ምስጢራዊትን ማለት ፕራይቬት ኤንድ ኮንፊደንሻል ዝብል ጽሑፍ ዘለዋ ደብዳቤ ኣብ ኢዱ ሒዙ ብሕዙን መንፈስ ደኒኑ ኣተኪሩ እናጠመታን እናገላበጣን ኣድኡ ካብ ውሽጢ ገዛ መጺያ ወዳ በቲ ሰዓትቲ ኣብ ገዛ ምርኣያ እናገረማ
توماس سلامنتاي دابزي ساعاتو كاب تمرت مسيخا إلى حتى تنتو توماس كندز من السلا نتادب دابخه باب يمانيت إيدو حيزو عين عينات أمتا أديو ناب أغريبا نتادب دابين نقبلتو أب قدنو كوف بلت كفي تادم ما أمببتا بتحستو آكم سنبدت كاب قصا ينبب قوات نبره نوداغن كتر إيه دليتن أتي انتايز بلتحستو خوني هلو آي خوون النابل رؤسو بمدنان ملسخاب الديو زي صبز نبر توماس أديو انتاي كم تبل نمفلات أعينتو ناب على آخر تاب اللحن مستو عالي تناديو دمان لو تزربات عيما كم زيلا أمسيلا أمببتلو ودخي أزي بالهيو إزبيت مرتي نعو أزي نشتيو نعو زسلطنو أخلات بقعات ممهران ونيبلنان بخبرتك بعلخ مهاريو نسا نزخت بلون كلا نبعات كيمتسا مسمعيتا تكالس نبرت اتسن بيدو بحازن تكيزوز نبرت توماس وداغن فرحو رسيعو نديو اتو كيرو نات امته قطو بفقاكتا كدمغ جمره اديو دما رؤسو نادرا رزت حقوفا بلا بفقر ولاديت امامو قطو متصحفتا امسيا دما بعلا ابغزا كتمهرو جمرت شحن تعتميتن حموشتن دحر حمسان حدن عمتات توماس اديسن نتم بقول عنوتو زمهارو لهم زنبرمو بخبري ابن عشتو سنادو تعشيقوم زنبرو متصحفتو يفتات شوم نبره تحستو ناي تقدامي تساندو كفيتو ناي نقسنوتو متصحفت بمرأيو بزخري أبغوص وكمستان نانس أباريقه ناب تخالا إيت ساندوخ كتسله كاب تسبيت وصعي نتخاب بيت مرتو نديحو زلازمة سأدب دابي أب عرخبا نتخاب حلقات بيت مرتو ستس أحفت عاك أنيات حستاء كمزيلو أمبابو ويزورو إيديسن ودخي بناي أمرو حمام زقوة سايو أمرؤ دنزوزن بنوت أرك حاسب زيك لنيو دحرداجي من بيت مرتنا خمسة أي نفك دولنينا حلقة بيت مرتي نتات صحفت عم بيبو مسودة أزي قرمو دنجرجرون بلو نابتا أب عب فريم أب كدمو أم من دقت سقيلة زنبرت سقلي أدي أدمى أتوكيروت أمته مجمرتا حزون زمسل قوات نبره تاني حقن ناي عدي أبلحي أغر ريموه في الشيخ بلي كمزيز بلد حزتوتات كتسام عدوت دليو بأب بودكاستس جوجل بودكاستس Spotify ويوين بزرقبكم و podcast كسمعوا تخليكم